ሓሳብ ይፈልጦ እየ። ኦኬ? ዝሓስበልካ ሓሳብ ይፈልጦ እዩ። መከራ ኣለካ፣ እዎ መከራ ኣለካ። ሽግር ኣለካ፣ እዎ ሽግር ኣለካ። ጸበባ ኣለካ፣ እዎ ጸበባ ኣለካ። ግን ንሱ ዝሓስበልካ ሓሳብ ይፈልጦ እዩ። ሓሳብ ሰላም፣ ሓሳብ ሓጎስ፣ ሓሳብ ደሓን እምበር ሓሳብ ኣገንሶ እዚ ኣባኻ ክኣውጆ ዝውዕል ሕማቕ ኣለኹ እናበልካስ ዝከብደካ፣ ኣነ ዝሓስበልካ ሓሳብ ይፈልጦ እየ። ኣብ ፈተና ኣለኹ እናበልካስ፣ ኣነ ዝሓስበልካ ሓሳብ ይፈልጦ እየ። ወዲቐ እናበልካስ፣ ኣነ ዝሓስበልካ ሓሳብ ይፈልጦ እየ። ስለዚ እግዚኣብሔር ብሓደ ጎደና ክሕልፈካ ከሎሲ፣ ንወረዳት ዝኸውን ክሊ ኣባኻ ምእንታን ክመጽእ። ስለዚ ኣነ ንብዙሕ ሲ ብኸምዚ መጺኦም ንዓኹም ዝሕዘኩም ጸገም፣ ዝሕዘኩም ቂምታ የብለይን። ከምኡ ምግባርኩም ሲ ካብ ኣምላኽ እዩ። ኣብ ሰማይ ኣይደልናን እዩ። ስለዚ ሎማዓንቲ ንሓውኻ ትሕዞ ነገር የለን። ንሓፍትኻ ትሕዞ ነገር የለን። እቲ ዝገበረካ ዝገበረትካ ሲ ኣብ ክሊ ምእንታን ኢየሱስ ኣሎ። ኤርምያስ 29:11 ንበሎ። ኣብ ኤርምያስ 29:11። ኣነ ዝሓስበኩም ዘለኹ ሓሳብ እፈልጦ እየ። መፈጸምታን ተስፋን ክህልዎሲ ሓሳብ ደሓን ደኣ እምበር ክፉእ ኣይኮነን ይብል እግዚኣብሔር። እንታይ ይብሎ? ኣነ ዝሓሰብኩ ሓሳብ እንታይ ገብረ? ይፈልጦ። ይሓስቦ፣ ሃ? ኣነ ዝሓሰብኩ ሓሳብ ሲ ይፈልጦ እየ። የሱስ ጎይታ እዩ። ውይ፣ ዝፈልጦ ፕሌስ ማለት፣ ዝፈልጦ በረኸት፣ ዝፈልጦ ዕረፍቲ። ኣሜን። እንታይ የድልየካ ሲ ካባኻ ንላዕሊ ጎይታ ይፈልጥ። ኣሜን። ስለዚ ኣነ ዝሓሰብኩ ሓሳብ ሲ ይፈልጦ እየ ማለት ነረካ እዩ ማለት። ሓደ ሓደ ግዜ ብገለ ነገር ክትሓልፍ ከለኻ እሱ ዝሓልፈልካ ሓሳብ ክፈልጦ እዩ። ብኡ ሓሊፍካ ናብ ሓደ ክብሪ ምእንታን ክትኣቱ እዩ። ሎማዓንቲ ሰብ መወዳእታ እዩ። መወዳእታ እዩ። ዓው ኢልካ ንኾን። መወዳእታ እዩ። ሎሚ ሰብ መወዳእታ እዩ። ናብ ሓደ ክብሪ ክኣቱ እዩ። ኣይደለም? Yes. ምክንያቱ እሱ ሲ ዝሓልፈልካ ሓሳብ ሲ ይፈልጦ እዩ። ስለዚ ዶኒ ቢሊ ኣይትውሀ፣ ኣይትሕረቕ። ነብስኻ ብምረት ኣይብላዕ። ጥራሕ መንገድኻ ረኣዮ። ኣብ ራይት መንገዲ ተለኻ እግዚኣብሄር ዝሓስበልካ ሓሳብ ይፈልጦ እዩ። መከራ ኣለካ፣ እዎ መከራ ኣለካ። ሽግር ኣለካ፣ እዎ ሽግር ኣለካ። ጸበባ ኣለካ፣ እዎ ጸበባ ኣለካ። ግን ንሱ ዝሓስበልካ ሓሳብ ይፈልጦ እዩ። ሓሳብ ሰላም፣ ሓሳብ ሓጎስ፣ ሓሳብ ደሓን ደኣ እምበር ሓሳብ ክፉእ ኣይኮነን። ኣገንሶ እቲ ኣባኻ ክኣውጆ ዝውዕል ሕማቕ ኣለኹ እናበልካስ ዝከብደካ ኣነ ዝሓስበልካ ሓሳብ ይፈልጦ እየ። ኣብ መከራ ኣለኹ እናበልካስ ኣነ ዝሓስበልካ ሓሳብ ይፈልጦ እየ። ወዲቐ እናበልካስ ኣነ ዝሓስበልካ ሓሳብ ይፈልጦ እየ። ጂሰስ ዝሓስበልካ ሓሳብ ዝፈልጥ ኣምላኽ ኢኻ። You are not going to alone። በይንኻ ፈጺምካ ኣይትኸይድን ኢኻ። ኣብ ጎንኻ ንዓኻ ዝሓስብ ኣምላኽ ኣሎ። ተብል ወይ ኣምላኽ ምስክር። ሎሚ ሰምዖ ዳህይ ኣሎ። ኣሜን። ሰምዖ ዳህይ ኣሎ። ሰምዖ ዳህይ ኣሎ። ዝተዳለወ ሰብ ኣምላኽ ምስክር፣ ኣነ ናይ ኣምላኽ ባርያ እየ፣ ሎማዓንቲ ሰምዖ ነገር ኣሎ። ዝጠፍአ ነገር ሎማዓንቲ ክምለስ፣ ዝሞተ ነገር ሎማዓንቲ ምሳሕ ክኸውን፣ ዝተበላሸ ነገር ሎማዓንቲ ክዕረ እዩ። በቃ ዝተባህለ ነገር ሎማዓንቲ ከም ብሓድሽ ክስራሕ እዩ። እግዚኣብሔር ሎማዓንቲ ዝሓስበልካ ሓሳብ ድሕር ደኣ ክወጾ ኮይኑ፣ እሞ ኸዓ ሰናይ ጽቡቕ እንተኾይኑ፣ እግዚኣብሔር ኣብ ዝሞተ ነገር ሎማዓንቲ ክረኽቦ ጀሚሩ። ናተይ ሰብ መወዳእታ ናይ እግዚኣብሔር ግና መጀመርታ እዩ። ኣነ በል መወዳእታ ኣለኹ። ኣምላክ ስርሑ ጅምር ኣሎ በል። ሓሳብ ይፈልጦ እየ ማለት እዚ ማለት እዩ። ኣነ በቃ ናይ ኣምላክ ገና ገና ሕጂ ክጅምር እየ ሃብለካ። በቃ፣ በቃ ዝበሃል የለን። ኣብ ናይ እግዚኣብሔር ኣጀንዳ ኣብቂዑ ዝበሃል ነገር የለን። ኣብቂዑ እናበልካ ከለኻ ሲ ኣሎ እዩ ዝኸውን። እንታይ ኣሜን? ኣሜን። ስለዚ ሎማዓንቲ ቅቡኣት ካብ ጉባኤ እንተተሲኦም መጀመርትኦም ክኸውን እዩ። ኣሜን። ዝሓለፍካዮ ጎደና እንድሕር ደኣ ሕማቕ ነይሩ፣ ሎማዓንቲ ግን ደጋግሞ ኣምላኽ ምስክረይ፣ ነቲ ኣሚኑ ኣብ ጉባኤ ደው ኢሉ ዘሎ መጀመርትኡ ሎማዓንቲ ክኸውን። ኣሜን። ምኽንያቱ እሱ ዝሓስበልካ ሓሳብ ይፈልጦ እዩ። ኣታ ኣሜን በሉ። ኣሜን በሉ። ኣብ ዘፍጥረት ምዕራፍ 45 ጥቕሲ 4ን 5ን ድሕሪ ሓደ ቃል ኣሎ። ማይ ካሳ ኪላ ሳታታያ። እንኳዕ ናይዚ ኣምላኽ ዝኾንና። ከምኡ ሰብ እንኳዕ ናይዚ ኣምላኽ ዝኾንኩ ሰብ። ኣታ ኣሜን በሉ። እንኳዕ ናይዚ ጎይታ ዝኾንኩ ሰብ። እንኳዕ ሰብ ናይዚ ጎይታ እዚ ሰይጣን እንታይ ዝበሃል? ጸላኢ ድብን ይበል። ድብን ይበል ጸላኢ። ድብን ይበል። ድብን ይበል። እንኳዕ ናይ የሱስ ኮና። ኣሜን። ኣብ ዘፍጥረት 45 ጥቕሲ 45 ድሕሪ ሓደ ታሪክ ኣሎ። ቅድሚኡ ዮሴፍ ዝበሃል ሰብ ብዙሕ መከራ ይሓልፍ። My Lord። ናይ ዮሴፍ ታሪክ ኣብ ህይወትካ ክኸውን ደንገር ታሪክ ኣዝዩ ከቢድ ዝኾነ ሽግር ሓሊፉ። ሕልሚ ሓሊምካስ እግዚኣብሔር ቀበካ ኢልካ ሰብካ ትኣቱ? የስ። እግዚኣብሔር ክሰርሐካ ምንታ። ኣንታ ኣሜን በሉ። ኣንታ ስራሕ ኣለዎ በሉ መዓስ። ናብ በረኻ ክወስዳ እየ፣ ልባ ሓብላ እየ፣ ክምህራ እየ፣ ክባታ ተባሃልተ። ንምንታይ? ብቕባት ህዝቢ ምንታ። ታረኛ እየ በሉ መዓስ። ታረኛ እየ በሉ መዓስ። ራእይ ኣርእይዎ፣ 11 ነገር ዝብሉ ርእሲ፣ ናብ መከራ ኣቱ፣ እግዚኣብሔር ከምኡ እዩ ዝገብር። ከይሰርሐ እግዚኣብሔር ፈጺሙ ኣየውጽእካን እዩ። መከራ ምስ ረሓና እምበር ንኽፉ ኣይኮነን፣ ንሕና ግን ኣምላኽ ኣለዎ። ምክንያቱ ዝሓሰብካ ሓሳብ ይፈልጦ እዩ። ኣንታ ኣሜን ኣሜን በሉ። መንፈስ ኣምላኽ ብሓይሊ ክገብር ኣለዎ ማለት እዩ። ዝሓሰብካ ልባኻ ተሰሪዕካ ይኸውን፣ ከውጽእካ እግዚኣብሔር። ከውጽእካ ከሎ ቅብኢ ዘውጽእካ። ከውጽእካ ከሎ ብሓይሊ ዘውጽእካ። ከውጽእካ ከሎ ትንሳኤ የፈርሰካ። ሰባት ንዓኻ ስጋብ ዝዛረቡ፣ ሰባት ንዓኻ ስጋብ ዝግረሙ፣ እግዚኣብሔር ብሓድሽ ብሓይሊ ኣምላኽ ትርኢ ኢኻ። ከይዱሲ 11 እንዳኣት ስጉዱለይ ከለዉ ርእየ ኢሎም። እንደገና ኸዓ 11 ከዋኽብቲ ኸዓ ስገዳለይ ከለዉ ርእየ ኢሉ። እግዚኣብሔር ትኽክለኛ ዝኾነ ራእይ ኣርእዮ። ምክንያቱ ኣብ ልዕሊ ዮሴፍ እግዚኣብሔር 10 እዩ ዘለዎ። 10 እዩ። ኣይ፣ ተጸዊዐ እየ ሰብ። ተጸዊዐ እየ ሰብ። እግዚኣብሔር ጸዊዑኒ እዩ ሰብ። ስለዚ ዝበል ኩሉ ነገር ብሰናይ እግዚኣብሔር ዝጸውዐ ሰብ ኩሉ ነገር ብሰናይ እዩ። ኣብ ሮሜ ምዕራፍ 8 ነቶም እግዚኣብሔር ዝጸውዖም ከም ምኽሩ እውን ዝመላለሱ ኩሉ ነገር ብሰናዮም ከም ዝድግፎም ኣርጊና። ኣሜን። ዝፈልጥ ኣይኮነን? የስ። እግዚኣብሔር ሰብ እግዚኣብሔር ዝጸውዐ ሰብ ኩሉ ነገር ብሰናይ ምዃኑ ኣነ ፈሊጠ ይእውጅ ኣለኹ በል። ሎማዓንቲ በል። ኩሉ ነገር ብሰናይ። ነቶም ንእግዚኣብሔር ዘፍቅሩ ከም ምኽሩ ንተጸውዑ። Which means በዚ መከራ ኣሎ፣ በዚ ጸበባ ኣሎ፣ በዚ ሽግር ኣሎ፣ ትኸይድ ከለኻ ግን ጻውዒታትካ ሰናይ ይጽውዕ። ዮሴፍ ነጋሲ ኣሕዋቱ ነገርክዎ። ዮሴፍ ንተጸዊዑ መከራ ዝበዝሖ ሰብኣይ። ምእንታን ከይሰድድሲ እንታይ ይበል? ናብ ጉድጓድ። ኣብ ጉድጓድ እግዚኣብሔር ሰናይ እዩ። ኣንታ ኣሜን በል። ኣብ ጉድጓድ ሰናይ እዩ። እግዚኣብሔር ሰናይ እዩ። መሊሶም ኣብ ጉድጓድ 11 እዮም ዝእትውዎ፣ እግዚኣብሔር ሰናይ እዩ። ናብ ቤት ጲጢፋር፣ ናብ ግብፂ ሽገር፣ እግዚኣብሔር ሰናይ እዩ። ናብ ቤት ማእሰርቲ ክኣቱ፣ እግዚኣብሔር ሰናይ እዩ። እንታይ ይገብር እግዚኣብሔር? ኣብ መከራ እናሰርሐ፣ እናሰርሐ፣ እናሰርሐ ናብ ፕራይም ሚኒስተር የዳልወካ። መከራ ሎማዓንቲ ናብ ሓደ ክፍሊ የዳልወካ። ከፍ ከፍ። ኣሜን። ከፍ ከፍ። ኣሜን። ከፍ ከፍ። ከፍ ከፍ በሉ ማለት። ዕቤት ነው። ዕቤት ስበ። ዕቤት ኃይል። ዕቤት ውስኾሉ በል። ቅባትካ ከበድ በሉ። ዮሴፍ ኣብ ዝኣተዎ ይስራሕ። ዮሴፍ የማርር። እግዚኣብሔር ግን ንሓደ ሰብ ኣይገብርን፣ ብሕማቕ ኣይገብርን፣ ኣይፍትንን እዩ። ኣብቲ መከራ፣ ኣብቲ ጸበባ፣ ኣብቲ ሽግር፣ ኣብቲ ሕማቕ ዝተባህለ ዘይቲ ይፈስስ እዩ። ናይ ምንታይ ዘይቲ? 11 ነገደ ዘስግር ዘይቲ። ኣንታ ኣሜን፣ ኣሜን በሉ። ሎሚ እንታይ ይብሎ ኣብ ራእይ ዮሃንስ? ኣህዛብ መጺኦም ኣብ ትሕቲ እግርኻ ከም ግዙእ ክገብር እየ ይብሎ። ሎማዓንቲ ጸላእትኻ ኣብ ትሕቲ እግርኻ ከም ግዙእ። ጸዋዒ ሎማዓንቲ ጸላኢ። ጸላኢኻ እንድሕር ደኣ ድኽነት ኮይኑ ሎማዓንቲ ሰብ እዩ። ጸላኢኻ ሕማም ኮይኑ ሎማዓንቲ ሰብ እዩ። ጸላኢኻ እንድሕር ደኣ ኣብ ዙርያኻ ዘሎ ዝፈልጦ ኮንካ ሎማዓንቲ ኣብ እግርኻ መጺኡ ሰብ እዩ። ጸላእትኻ መጺኦም ኣብ ትሕቲ እግርኻ ሰብ እዮም። ሃሌሉያ። ኣነ እስከ። ኣነ። ዓው። ኣነ። ዓው። ኣነ። ዓው። ኣነ። መከራ እዩ። መከራ። ከም ዮሴፍ ዝኾነ። ዮሴፍ። መወዳእታ ከዓ። መወዳእታ። ከም ዮሴፍ ዝኾነ። ዮሴፍ። ኣብ መጠነኛ ሎማዓንቲ ኣነ ኣብ መንፈሳዊ ዓለም ከም ዝሪኣ ኣለኹ። ትሪኮላታ ልክዕ ክልተ ከሎ ሪኣ ኣለኹ። ትሪኮላታ ማለት ንኸይትሓልፍ ዝኸልከለ፣ ንዓኻ ክቁስል፣ ንዓኻ ክወግእ፣ ንዓኻ ከድሚ ሰይጣን ዝገበሮ ነገር ሎማዓንቲ ፈቲሕካያ ትወጽእ ኢኻ። ኣሜን፣ ኣሜን። ኣንታ ኣሜን በሉ። ኣሜን። ኣነ ዝረኣኹ ሎማዓንቲ ራእይ ኣለኒ። ኣነ ዝሪኦ ዘለኹ ሎማዓንቲ ራእይ ኣለኒ። ኣሜን። ኣነ ትሪኮላታ ክልተ ከሎ ሪኣ ኣለኹ። ኣብ ህይወትካ፣ ኣብ ዘመንካ ክፍጸም ዝግብኦ ንኸይፍጸም ሰይጣን ዘቐመጦ ትሪኮላታ ሎማዓንቲ መላእኽቲ መጺኦም ክፈትሕዎ እዮም። ኣሜን። እስከ ስምዐኒ። እስከ ስምዐኒ። ኣብ ቤት ጶጢፋር እናሰርሐ ከሎ ዮሴፍ ተሰኪዑ፣ እንታይ ትገብር ኣለኻ? እንታይ ትገብር? ጥዑይ ኣይፈልጥን ነይረ። እንታይ ካብ መፂኻ? ሕልመይ ናብዚ ኣምፂኒ ይብለካ። ሕልመይሲ ናብዚ ኣምፂኒ። ደቂ ዓለም 12፣ 11 ሰውነስ ነጊርያ ናብ ጉድጓድ ተሪኦም ሸጦም ናብ። ስለዚ ሕልመይ ናብዚ ኣምፂኒ እዩ። ሕልሚ ሃራም ካብ ትወጣ? የስ። ንሕና በሊጽካ ዝኾንካ ብምሉእ ዝኾነ መከራ ኢኻ። ንሕና መከራ ምስ ሓልፈ ክብሪ ኣኽበል። ኣብዚ ጉባኤ መከራ ምስ መከራ ንሕና በዚሕካ ኣምላኽ ምስክረይ ክብርኻ ክዓቢ ዘለዎ። ኣብ ቅድሜኻ ብሉጽ ዝኾነ ክብሪ ኣሎ ማለት እዩ። ናብ ቤት ማእሰርቲ ይኸይድ፣ ኣብ ቤት ማእሰርቲ ዝፀርፎ እግዚኣብሔር 11 ነገደ ሰብሉለይ ከለዉ ኣርእኒ፣ ከዋኽብቲ ተዛረበ ኣርእኒ፣ ሓንቲ መዓልቲ እግዚኣብሔር መፅሓኒ። ኣብ ቤት ማእሰርቲ ኣይተረፍን። ኣብ ሽግረይ ደው ኣይብለይ እግዚኣብሔር ሓንቲ መዓልቲ ካብ ሽግረይ ካብ መከራይ ሓራ ከውፅእኒ። መዓስ? ሓንቲ መዓልቲ። ዋን ደይ። ሓንቲ መዓልቲ። ዓው። ሰብኣይ ሓንቲ መዓልቲ። ናይ ክብሪ መዓልቲ ኣላ። ናይ ምውፀይ መዓልቲ ኣላ። ናይ ቅብኣተይ መዓልቲ ኣላ። ናይ ሕቶ መልሰይ መዓልቲ ኣላ። ኣምላኽ ምሳይ ዝራኸበላ መዓልቲ ኣላ። ኢንካውንተር ኦፍ ሆሊ ስፒሪት ምሳይ ዝኾነላ ግዜ ኣላ። ሓንቲ መዓልቲ። ዋን ደይ። ዋን ደይ። ኣብ ቤት ጴጢፋር ይኸይድ፣ ኣብ ክንዲ ክብሪ ክሰብ ይወፅእ። ይፍተን። ናይ ህዝባዊ ይኮነ ቦታ። ንሕና ቦታ ሃሊና ኮንካ ኩሉ ደፈረ። ካብ ቦታ ሃሊና ትወፅእ። ኣሪሂም እዩ። ንሕና ትፋና ኮንካሲ ኣብ ራይት ቦታ የለኻ። እግዚኣብሔር ደፊ ደፊ ናብ ራይት ቦታ ካብ ምንታይ ከምፀካ ይትፋ ኣለኻ። ኣሜን። ስለዚ ምድፋእ ሎማዓንቲ ኣይትፀያ። ኣንተ ድፋእ ዘለኻ ሰብ ሎማዓንቲ ንዓኻ ዝኾነ እንታይ ዓይነት ምስራሕ ኣለኒ። ምድፋእካሲ ናብ ሓደ ብሉፅ ነገር ኣምላኽ ወፀካ ስለ ዘሎ። ኣብ ጋና መንበሪ። ምድፋእ ይሰብ ናብ ብሉፅ ቦታ ክወፅእ። ኣብ ጋና ምድፋእ ይሰብ ናብ ብሉፅ ቦታ ክወፅእ። እግዚኣብሔር ተጠሚ። ክሕደት ዝበዝሐካ ሰብ ኣለኻ ምዃኑ ተኻሕካ። እግዚኣብሔር ሎማዓንቲ መዓልቲ ኣይብልካ። ክሕደትካስ ናብ ኩሉ ሎማዓንቲ ክወፅእ ከሎ። ኣሜን። ዝተተኻሕካ፣ ዝተተልካ። ናብ ቤት ጶጢፋር ደኩኻ ማለት እዩ። እግዚኣብሔር ይብሎ ኣይብለካ ኣሎ። ናብ ቤት ቦታ፣ ናብ ቤት ማእሰርቲ ቦታ። ኣብ ቤት ማእሰርቲ ሓደ ክቡር ነገር የዳሉ። ሕልሚ ይፈትሕ። እንታይ ኣሎ? ቅብኣት ኣሎ ምሳኻ ትብሎ ኣምላኽ። ሓይሊ ኣሎ ምሳኻ። እንታይ ገብር? ፍትሒ ይፈትሕ። ሕልሚ ይፈትሕ። ዳሕራይ ትኸይድ። እስከ ናይ ኣምልኾ? ኣብ መበለይ 45፣ 45። ትሪኦ ኾኒ? ኩሉ ነገር ምሰናይ ናይ መን? ናይ እግዚኣብሔር ፕላን። ኩሉ ነገር ምሰናይ። ከምኡ ሕልሚ ፈቲሕሎም ሲ ኣብ ቤተ መንግስቲ ከይዶም ረሲዖሞ። ረሲዖሞ። እግዚኣብሔር ድማ ረሲዑ መዓዝ ምሳኸ? እግዚኣብሔር ረሲዑ መዓዝ ምሳኸ? መዓዝ ምሳኸ? እግዚኣብሔር ሰራዊት ኩሉ ይነክት። ኣሜን። ኣምላኽ ምስክረይ ገብርኤል መጥሽዑ፣ ሚካኤል መጥሽዑ፣ መላእክቱ ኩሉ ናይ ሰማይ ሰማይ ይመቱ። ኣሜን። ንሕና እግዚኣብሔር ሰዓት ኣይነከ እግዚኣብሔር ኣይደስም። እግዚኣብሔር ንፈርዖን ሕማቕ ሕልሚ ይሕልሞ። ስጋ ብድቃስ ዝኸዶ። ኣሜን። የስ። እቲ ሕልሚ ኸዓ ክፈትሖ ዝኽእል ወላ ሓደ የለ፣ ብጀካ መን? ብጀካ ዮሴፍ። ዋይ! ኣብ ዮሴፍ ዝተቐመጠ ክቡር ዝኾነ ዕንቂ ክወፅእ ግዜኡ ኣኺሉ። የስ። ኣንታ ኣሜን በሉ። ኣሜን። ዕንቁኻ ሎማዓንቲ ክወፅእ። ኣሜን። ጽቡቕካ ሎማዓንቲ ክወፅእ። ኣሜን። ሓይልኻ ሎማዓንቲ ክወፅእ። በቲ ጎንኻ ሎማዓንቲ ክወፅእ ኢኻ ሰብ በሎ። ብሓይሊ ክወፅእ ኢኻ በሎ። ናይቲ ምድሪ እዚ ፍትሒ ንዓኻ ክኸውን እዩ በሎ። ኣባኻ ክሕሎ በሎ። ኣሜን። የስ። ኣምላኽ ምስክረይ፣ ኣታ ድኹም ትበሃል ሰብ ሎማዓንቲ ብሓይሊ ክወፅእ ኢኻ። ኣሜን። እግዚኣብሔር ዝረኣየካ ሰብ ንስኻ ሎማዓንቲ እግዚኣብሔር ብሓይሊ ክረኣየካ እዩ። ኣሜን። ኣቤት እግዚኣብሔር ናብ ሓደ ክቡር ነገር ሎማዓንቲ ክረኣየካ። ናብ ሓደ ብሉጽ ነገር ሎማዓንቲ ሰደካ። ናብ ሓደ ዓብዪ ነገር እግዚኣብሔር ሎማዓንቲ ክረኣየካ እዩ። ጂሰስ። ኣሜን። ብየማን ብጸጋም መላእክቲ ዓግተ ሎማዓንቲ። ኣሜን። ብየማን ብጸጋም መላእክቲ ዓግተ ሎማዓንቲ ዝፍላዕ። ኣብ ምድሪ ቅድሚ ሕጂ ኮይኑ ትራይ ዘይፈልጥ ክብሪ ሎማዓንቲ ኣብ ቅድሜኻ ክኾን። ኮሊንግ ሓደገኛ እዩ። ጻውዒት ሓደገኛ እዩ። ጻውዒት ሓደገኛ እዩ። ኣምላኽ እንድሕር ጸዊዕካ ሓንሳብ ሓደገኛ እዩ። ጸዊዕካ ሓንሳብ። ጻውዒት ዘለካ ሰብ ኢኻ። እግዚኣብሔር እንድሕር ጸዊዕካ ሓንሳብ፣ እግዚኣብሔር ንስርሑ ንጻውዒቱ ኣይድቅስን። ሃይ። ሄናስ ናበይ ኣላ? ናበይ ኣላ ሄናስ? ናበይ ኣላ? ናበይ ኢልዎ? ናበይ? ናብ ነነዌ ኢልዎ። ኣበይ? ነነዌ ኢልካ ተረሲዑ ኢልዎ። እዚ ኮሊንግ፣ ያ ጸዊዑ ኣሎ። ፕሮፌት ናበይ ይመስለኒ? ሓደገኛ እግዚኣብሔር፣ ናብ ዓሳ እኮ። ንምንታይ? ጸዊዕካ ምንታይ ክትፈጽም? ዓሳ እኮ በላዒ ናይ በልዐካ ኢና ጸዊዕካ ኣለዎ። ኣሜን። ኣታ ኣሜን ዶ? ኣሜን። ዓሳ ይበልዐካ፣ መከራ ይበልዐካ፣ ሽግር ይበልዐካ፣ ኢና ጸዊዕካ ኣለካ። ኣየብቅዐንን ይበል። ሽግር ኣየብቅዐንን ይበል። ኣነ ፃውዒት ኣለኒ ይበል። ፃውዒት ኣይፈጠርካ ይብላዕ እዩ። ኣሜን። ኣይብላዕን። ዓሳ፣ በላዒ ዓሳ፣ ነባሪ ዓሳ ኣብ ከብዱ ኣትዩ ሰለስተ ለይቲ ሰለስተ መዓልቲ ናብኡ ክገብር ዝገበሮ እግዚኣብሔር ፃውዒት ይብሎ። ኣሜን። ኣሜን። ሃሌሉያ። ኣሜን። ስለዚ ሰባት ዝስዕዎ እግዚኣብሔር ንፈርዖን ንካስቦ። ሓሳብ እግዚኣብሔር ኣብ ልዕሊ ዮሴፍ ሰናይን ጽቡቕን ክፈልጦ እዩ። Yes. ኣሜን። በዚ ከምኡ እያ። ኣሜን። ሎማዓንቲ በዚ ከምኡ እያ። ኣሜን። እግዚኣብሔር ዝፀውዖ ሰብ ታሪኹ ተበላሽዋ ሎማዓንቲ ዕሪ እግዚኣብሔር ሎማዓንቲ ብሓይሊ ወሰደ እግዚኣብሔር ኢየሱስ። ኣሜን በሉ። ኣሜን። ሓያል ዝኾነ መንፈስ ኣሎ ማለት እዩ። ኣሜን። ውሽጢ በቃ ከውፅእካ እዩ ማለት እዩ። ኣብ ዘለካ ይበዋይ ትብል ኢኻ። ልቢ ሎማዓንቲ ከውፅእካ እዩ። ኣሜን። ጠንቆልቲ ይመፁ፣ ደገምቲ ይመፁ፣ ፈታሕቲ ሚስጥር ዝበሃል ናይ ፈርዖን መፁ ክፍለቱ። ቢኮዝ ጥራይ ሃሊ ምኻድ ይመፅእ። ካብ ላዕሊ፣ ካብ ሰማይ፣ ካብ ኣራዊት ይመፅእ፣ ካብ ማሕደር እግዚኣብሔር ይመፅእ። ንምንታይ? ናይ ዮሴፍ ጉዳይ መይታ ክፍታሕ። Yes, yes. ኣዋጅ። ኣዋጅ። ኣዋጅ ሎማዓንቲ። በጌታ በኢየሱስ ካብ ሰማይ ካብ ኣርያም ንዓኻ ዝኸውን ቃል ወፂኡ ኣሎ። ንዓኻ ዝኸውን ቃል ወፂኡ ኣሎ ሎማዓንቲ። ማንም ዶ ከብሎ ዘይክእል፣ ኣጋንንት ዶ ከብሎ ዘይክእል፣ መናፍስቲ ዶ ከብሎ ዘይክእል፣ ሰባት ዶ ከብሎ ዘይክእሉ ናይ እግዚኣብሔር ኣዋጅ ሎማዓንቲ ኣብ ልዕሌኻ መፂኡ ኣሎ። ኣሜን። እንታይ ይብሎ እግዚኣብሔር? ሓደ ግዜ ንጉስ ፋርስ ዝበሃል ንዕብዳን ዳንኤል ሕቱ ከይምለስ ሰማይ ዓፂዎ፣ ሎማዓንቲ ሰማይ ክዓፆ ዘይክእል ካሻካታ መልኣኽ ሎማዓንቲ ናባኻ ክመፅእ። ኣሜን። ሓደ ሓደ ግዜ ኣብ ህይወትካ ክፍፀም ዝግብኦ ዝነበረ ዝደወየ ጸሎትካ ንሕና ንኽእል ሎማዓንቲ እግዚኣብሔር ምእንታን ደው ከይብል ሰማይ ከይብል ሎማዓንቲ ተባረኽ። ኣሜን። ኣታ እግዚኣብሔር። ኣሜን። ጂሰስ። ይመፁ ይቆሙ፣ ፍትሕ የምፅኡ። ነዚ ጉዳይ እዚ ክፈትሖ ዝኽእል መን እዩ? መን እዩ? እግዚኣብሔር ሰናይ ዝሓስበሉ ሓሳብ። ኣሜን፣ ኣሜን። ፍርታይ ሓደ ሓጢኣተይ ሕጂ ዘከርኩ ኣብ ቤት ማእሰርቲ፣ ናትና ሕልሚ ዝፈትሐ ናይ ኣምላኽ ሰብ ኣሎ። እግዚኣብሔር ዝቐቦ። ኣሜን። ኣይ፣ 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 ኣይ። ብሊቭ ሎማዓንቲ። ኣሜን። ገለ ገለ ሰባት ንሃገር ዝኸውን ቅብኣት እናሃለኩም ደዊኩም ኣለኹም። ገለ ገለ ሰባት ንማሕበር ንትንሳኤ ዝኸውን ቅብኣት እናሃለኩም ደዊኩም ኣለኹም። ገለ ገለ ሰባት ንሰባት ንትንሳኤ ዝኸውን ቅብኣት እናሃለኩም ደዊኩም ኣለኹም። ሎማዓንቲ ሓይሊ ምጽኣፍ። ኣሜን። ኣሜን፣ ኣሜን። ሎማዓንቲ ናይ ቅብኣት መዓልቲ። ኣሜን። ቅብኣትካ ብምልኣት ኣብ ህይወትካ መሊእካ ንብዙሓት ሰባት ንምድሓን ሎማዓንቲ ትላኣኽ። ኣሜን። ኣንታ ዓብዪ እግዚኣብሔር ኣሜን በል። ኣሜን። ዓብዪ እግዚኣብሔር ኣሜን በል። ኣሜን። ስለዚ እግዚኣብሔር ኣምላኽ ንመን ሪኣ ኣሎ ኢልኩም? እግዚኣብሔር ብዮሴፍ ሓሊፉ ሲ፣ ጭፍራ ሪኣ ኣሎ። Yes. ብዮሴፍ ሓሊፉ ሲ ጭፍራ እዩ ዘሎ። ኩሉ ኢና ኣሜን። ሓደ ነገር ብኣኻ ዝግበር ብድሕሪኻ ዝስራሕ ስራሕ ስለ ዘሎ እዩ። ንዓኻ ክቐበለካ እግዚኣብሔር ንወለዶ መንፈስ። ኣሜን። ንሕና እግዚኣብሔር ንሱ ብዘይ ምስክርነት ዘይሓድግ ኮይኑ እስኻ ከዓኒ ምስክር ናይ የሱስ ኮይንካ ምስክር ኣርኣያ። ኣሜን። ኣነስ ኣሜን። ምልክት ናይ ክርስቶስ። ምልክት ናይ ክርስቶስ። ደስ ይብል ዓየ። ኣምላኽ ሰማይ ማህበራን። መን እዩ? ምልክት ኢኻ። ናይ ክርስቶስ ምልክት ኢኻ። ስለዚ ክርስቶስ ኣብ ሰማይ ኣብ ምድርን ሓያል ኣምላኽ ምዃኑ ምእንታን ክንርአ ብሓይሊ ንዓኻ ሎማዓንቲ ከውፅእ። ኣሜን። ጂሰስ። ጂሰስ። ኣሜን። ጂሰስ። ኣሜን። ሶ ዮሴፍ ጽዋዕ ሕልሚ ሓልሚ፣ ሕልሚ ይፍታሕ፣ ናብ ፕራይም ሚኒስተር ይመጽእ። እቲ ናይ እግዚኣብሔር ሰናይ ተወዲኡ፣ ተወዲኡ ኣብ ልዕሊ መን? ኣብ ልዕሊ ዮሴፍ። ናይ ህዝቢ እስራኤል መከራ ግን ዮሴፍ ይውዳእ ኣሎ። Yes. ኣሜን ዶ? ኣሜን። ጉድጓድ ይሓልፍ፣ መከራ ይሓልፍ፣ እግዚኣብሔር ናይ ግብረ መወልዶ ዝኸውን ምድሓን ብዮሴፍ ተጋሩ። ኣሜን። ኣንተ ኣሜን በል። ኣሜን። ተሓልፎ ጎደና ሲ ንወለዶታት ምድሓን ምእንታን ትኸውን ኢኻ። ተሰለፈ ሕጂ ኣምላኽ ምስክር እዩ፣ ብዙሓት ባኻ ባኻ ክሳብ እዩ። ኣሜን። ይበል ኣርባዕተ ሓሙሽተ። ጽምሮ ዝቓል። ኣምላኸይ ህይወት ንምድሓን ቀቅድሚ ከም ዝለኣኸኒ እሞ። መን? ኣምላኽ። ስምዕዎ፣ መን እዩ? ኣምላኽ። መን እዩ? ህይወት ንምድሓን። ሓንሳብ መን እዩ? መን እዩ? ኣቶ ብጃው። መን እዩ? ናብ መከራ። ስለዚ ናብ መከራ ብምእታው ወይስ ብኣይ ኣይጨቀሙ። እግዚኣብሔር መከራ ክሓልፍ ከሎ ነዚ ሕጂ ዘለዎ መንገዲ ንዓኹም ንምድሓን እንታይ ገይሩ? ብመከራ የሕሊፉ። Yes. ኣይሰምዐንን ኣለኻ። መከራ ሓሲ ንብዙሓት ሰባት ንምድሓን ክትከውን ኢኻ ብዙሓት ኣለኻ። ዝሓለፈ ይፈልጥ። ሽግር ዝሓለፈ ናይ ብዙሓት ሰባት ሽግር ይፈልጥ። መከራ ዝሓለፈ ናይ ብዙሓት ሰባት መከራ ይፈልጥ። ስለዚ ሓደ ሓደ ግዜ እግዚኣብሔር ብመከራ ገይሩ ንዓኻ ይምህረካ፣ ይሰርሐካ፣ የዳልወካ። ሓደ ግዜ ብኸቢድ መከራ ሓሊፈ፣ ብኸቢድ ሽግር ሓሊፈ ኣነ ማለት። ጎይታ ንምንታይ እዩ? ንምንታይ ዝብሎ መከራ እዩ? ያ፣ እንታይ እዩ? እዚ መከራ እዚ እንድሕር ሓሊፍካ ኢሉ ናይ ብዙሓት ሰባት ድኻም ክትርዳእ ይኽእል ኢኻ። ቢኮዝ ኣብቲ እዋን እቲ ብጣዕሚ ኣኽራሪ ሰብ እየ። ኣኽራሪ ሰብ እየ። ስለዚ ሓደ ኣኽራርነት ካባይ ክስበር እንድሕር ኮይኑ እግዚኣብሔር ብኡ ከሕልፈኒ ነይርዎ። ኣምላኽ ምስክረይ ልክዕ በታ ጎደና ተሓለፍኩ ማልያ ይብልካ ካብ ኢየሱስ። ኣንታ ዓውካ ኣለኻ። ስለዚ እግዚኣብሔር ብሓደ ጎደና ከሕልፈካ ከሎ ሲ ንወለዶታት ዝኸውን ክብሪ ኣባኻ ምንታይ ክመጽእ? ኣታ ኣሜን ሎማዓንቲ። ኣሜን። ኣታ ኣሜን ሎማዓንቲ። ኣሜን። ንጉስ ፋርስ ሎማዓንቲ ነባርሮ። ኣሜን። ንጉስ ፋርስ ሎማዓንቲ ይባረር። ኣሜን። ካብ መናፍስት፣ ካብ ሲኦል ዝመጹ መናፍስት ሎማዓንቲ ይባረሩ። ኣሜን። ካብ ሲኦል ዝመጹ መናፍስት ሎማዓንቲ ይባረሩ። ክብርኻ ንሓቂ ሎማዓንቲ ይወቑ። ኣእምሮኻ ንሓቂ ሎማዓንቲ በጌታ ኢየሱስ ስም ሎማዓንቲ ይወቑ። ንኽብሪ ኢኻ ጥዑይ። Don't be late, okay? ንኽብሪ ኢኻ ጥዑይ ኢኻ። ፈቲኻ ጸሊኻ እግዚኣብሔር ክጥዕም ከሎ ብወዱ ኢየሱስ ክርስቶስ ናብ ክብሪ ጥዑይ ኢኻ። ኣሜን። ኣሜን። ሳሚዐ? Yes. ናብ ክብሪ ኢኻ ጥዑይ ኢኻ ዘለኻ። ኣሜን። ፈጺምካ ሚስ ከይትገብር ነገር። ኣንብበለ። ኣምላኽ እዩ ህይወት ንምድሓን ቀቅድሜኹም ዝለኣኸኒ እሞ፣ ሕጂ ድማ ናብዚ ዝሸጥኩምኒ ኣይትጓየዩ፣ ኣይትጨነቑ። ኣብዛ ምድሪ ጥሜት ካብ ዝኸውን ሕጂ 2 ዓመት ኮይኑ፣ ዘይሕረስን ዘይዕጸድን ድማ ገና 5 ዓመት ኣለዋ። 5 ዓመት ኣሎ፣ ቶታሊ 7 ዓመት ናይ መከራ ግዜ ኣሎ። እግዚኣብሔር ግን ነዚ ነገር እዚ ርእሲ ኣቐዲሙ ናብ ሰይጣን። ስለዚ እንታይ ግበሩ? ኣይትጨነቑ፣ ኣይትፍርሑ። ንሱ ዝገበርኩሞ ንዓይ ጽቡቕ እዩ። ኣንታ ኣሜን በል ሎማዓንቲ። ክብለካ ኣለኹ፣ ንዓኻ ትሓልፎ ጎደና ኩሉ ነገር ንጽቡቅካ እዩ። ከምኡ እስከ በል በጃኻ ኢለካ። ዝሓልፎ ዘሎ ጎደና። ዝሓልፎ ዘሎ። ኩሉ ንዓይ ጽቡቅ እዩ። ኣልሹ ዝሓልፎ ዘሎ ጎደና ኩሉ ንዓኻ ጽቡቅካ እዩ። ወላ ከቢድ መከራ ክኸውን ይኽእል እዩ፣ ሲቹዌሽን ኣዝዩ ሓያል ክኸውን እዩ፣ ኩሉ ነገር ንሰናይካ እዩ። ኢለካ እሞ ከም እግዚኣብሔር ዘፍቅሩ ከም ምሁር እውን ይመላለሱ። ኩሉ ነገር ንሰናይ ከም ዝድግፎም ኣርጊጸ እፈልጥ። ኣበይ? ኣብ መከራ፣ ኣብ ሽግር። ትሕቲ ከም ሕሊኻ ሞት ዶ፣ ጥሜት ዶ፣ መላእኽቲ ዶ፣ ነገስታት ዶ፣ ሓረግ ዶ፣ ሽግር ዶ፣ ካብ ፍቕሪ ክርስቶስ ዝፈልየና ሓደ እኳ ኣንታ መን? መከራ ኣይፈለየና፣ ሽግር ኣይፈለየና፣ ሴፍ መላእኽቲ ኣይፈለየና። ኣበይ? ኣብ ፍቕሪ ክርስቶስ። ዋይ? እሱ ሰብዓዊ ነገር ይተወይኑ። ኣታ ኣሜን ሎማዓንቲ። ኣታ ኣሜን ሎማዓንቲ። ራህ ዲና ካሳ ካታ ካታ ካታስ ዲናሞስ። ስለዚ ኣነ ዝመጻኹሲ ብኸምዚ መጺአ ንዓኹም ዝሕዘልኩም ጸገም፣ ዝሕዘልኩም ቂምታ የብለይን። ከምኡ ምግባርኩምሲ ፍቓድ ኣምላኽ እዩ። ኣብ ሰማይ ኣጀንዳ እዩ። ስለዚ ሎማዓንቲ ንሓውኻ ክትሕዘሉ በደል የለን። ንሓፍትኻ ክትሕዘላ በደል የለን። እቲ ዝገበረካን ዝገበረትካንሲ ናብ ክብሪ ምእንታን ክትኣትዉ ይብለካ ኣሎ። ኣታ ኣሜን። ኣሜን። እዚ ቦታ ከለኻ ሕጂ በል። ንሓፍተይ ንሓወይ ኣይቅየምን እየ በል። ምኽንያቱ በል፣ ንሶም ዝገብርዎ ዘለዉ ናብ ሓደ ክብሪ ምእንታን ክኣትዉ። ሓቂ? Yes. ሓሙስ ክብለኩም እየ። ሓሙስ ክብለኩም ብዛዕባ ከምዚ። ሓደ ነገር ክብለኩም እየ። ምክንያቱ እግዚኣብሔር ደሊ መሓውር ቅዱስ ክወጣ እዩ። እመኑኒ፣ መሓውር እዚ ብክብሪ ክወጣ እዩ። ዘላይ ዘመን፣ ላስት ዘመን እግዚኣብሔር ብፍቕሪ፣ ብሓይሊ፣ ብክብሪ፣ ብጸጋ፣ ብቕባእ ሒዛ ትወጥእ እዩ። ኣሜን። ጂሰስ። ኣሜን። ጂሰስ። ኣሜን። እዚ ሓዋ ስለዚካ ክብሪ ትወስድ ኣለኻ። ሓፍትኻ እንድሕር ዘይኣትካሲ ናብ ክብሪ ትእትወካ ኣላ ማለት እዩ። በዚ በዓል ሃይ ትዳፋእ ኣሎ፣ በዚ በዓል ተጨካ ናብ ክብሪ ምምጻእ ኣሎ። ኣሜን። ስምዑ ያ ነገር። ኩሉ ሰብ ኣይድፋእን። ኩሉ ሰብ ኣይድፋእን። ኖርማል ሰብ ኣይድፋእን። ኖርማል ሰብ ደፍኡ ዝመፁ ሰብ ኣለዎ። ኦ፣ ዝብሎ ከም ይብሎ። ያ ትዳፋእ እዩ ሰብ። ቁርባን ዘለዎ እዩ ዝሰለፈ፣ ረኪብ እዩ ዝኸይድ። ኣበይ ይድፋእ? ናብ ክብሪ ይድፋእ። ኣታ ኣሜን በሉ መዓት። ስለዚ ንዘውፁኻ ክትደፍእ ከይትፍትን። ምስ ኣበቡኻ ክሰቡ ከይትፍትን። ምስ ሃረሙኻ ክትሃርም ከይትፍትን ማለት እቲ ዝገብርዎ ዘለዉ ኣክሽን ንዓኻ ናብ ክብሪ እዩ ዝወስድ። ኣታ ኣሜን በሉ መዓት። ጾም ተከለኹም መዓት ድሕሪ ኣኹም በዚሑ ኢሎሲ ዘይትበዝሕ ኣሎ ማለት እዩ። ዳዊት እናሰበኩ ከሎሲ ኣቢሰሎም ነጊሱ ሲ፣ ኣቢሰሎም ምስ ከሎስ ሓደ ቢንያማዊ እንታይ ኢሎ፣ ኣንታ ክፉእ፣ ኣንታ ሬሳ፣ ኣንታ በልዓ፣ ገለ ክሰበሉ እዩ። ካልእ እዩ። ሽዑ እቶም ጀነራል ንዑ ቀትሎ ዶ ይብሃል? ግደፉ ኢሎም። ሜቢ እግዚኣብሔር ልኢኽዎ እንተኾነ ሲ፣ መን ይፈልጥ ይረመኒ ስገበሉ ኢሎም። ምክንያቱ ምህራምን ምስጓጉን ናይቲ ቢንያማዊ ናይ ንግስነት ዳዊት መጽንዒ እዩ። ኣይሰማዕኻን ዶ? ሓይሊ ኣለዎ፣ ነገስታት እኮ ንጉስ እዩ። ሰራዊት ኣለዎ፣ ጀነራላት ኣለዎ። ሓደ ነገር እንታይ ይብልስ፣ ኣንታ በዓል ሓጢኣት፣ ወዲ ሓጢኣት ትብል ሳሮ ትብል። ወዲ ካልእ ነገስታት ጽቡቅ እዩ። ሽዑ እቲ ጀነራል ሴፍ መሊሑ ቀተሉ እዩ። ግደፉ፣ ጽባሕ፣ ወዲ መሊሑ፣ ጽባሕ፣ ግደፉ ኢሎም። እግዚኣብሔር ልኢኹ ትኾነ እንታይ ግበረኒ ከዋርደኒ እንታይ ትፈልጡ እዚ ምፋእ ርእሲ ገለ ነገር ከምፅእ ትፈልጡ ክመፅእ ከሎ ዳዊት ኢካታካታካታ ዳዊት ሽዑ ብለሰበሱ መጀመርታ ኣቦሎሲ ምሕረት ይግበረለይ ኢሉ። Yes. ኣሜን። ሽዑ እዚ እግዚኣብሔር ይኸውን ገይሩ ብምንታይ ንግስነተይ ከፅንዕ ምእንታ ወማዓኒ ኣምላኽ ምስክረይ ንሕና ሰባት ተሪእኩኻ ምስ ሰባት ንሕና ክትባእስ ኢኻ ክብርኻ ካብ ሰማይ ክኸውን። ኣነ ክብሪ ናበይ ይመፅእ? ካብ ሰማይ ካብ ላዕሊ። ኣታ ኣሜን በሉ። ስለዚ እግዚኣብሔር ዝሓስበካ ሓሳብ ፈልጦ እዩ። ሓሳብ ሰናይ ጽቡቕ መፈጸምታ ኣለዎ። ሰናይ ሓስብ። ሰናይ ሓስብ። ሰናይ ኢኻ። ዓውዳ ሰናይ ሓስብ። ሰናይ ኢኻ። ሰናይ ኢኻ። ሰናይ ኢኻ። ሰናይ ኢኻ። ሰናይ ኣምላኽ። ሰናይ ኣምላኽ። እንታይ ኢልና? ሰናይ ኢኻ። እወ ሰናይ ኢኻ። ሰናይ ኢኻ። ብምንታይ ኢኻ? ባህሪ። ናይ ኣምላኽ ባህሪ ሰናይ እዩ። ኣሜን። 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 ሎሚ እግዚኣብሔር ክስዕሮ ደሊ ስለ ኣምላኽ ሰናይ ኢኻ። ኣሜን። ሎሚ ኣይትበሉ፣ ሰናይ ኢኻ ጥራሕ በሉ። ኣሜን ኣይትበሉ፣ ሰናይ ኢኻ ጥራሕ በሉ። ጉዳይ ይጥማሎ፣ ጉዳይ ይሞት ኣሎ፣ ጉዳይ ይበላሽ ኣሎ። ኣብ ከባቢ ሕማቕ ነገር ኣሎ። እዚ ጉዳይ ኢኻ ሰናይ ኢኻ። ኣታ ኣሜን ነው። ሰናይ ኢኻ። ጉዳይ ይሞት ኣሎ፣ ኢኻ ሰናይ ኢኻ። ጉዳይ ይሞት ኣሎ፣ ኢኻ ሰናይ ኢኻ። ጉዳይ ይበላሽ ኣሎ፣ ኢኻ ሰናይ ኢኻ። ጉዳይ ይሓምቕ ኣሎ፣ ኢኻ ሰናይ። ሰናይ እግዚኣብሔር። መዓስ? ኩሉ ግዜ። ብዙሓት ዝኾንና ሰናይ እዩ። ኣብ ሕማቕ ግዜ ሰናይ እዩ። ኣዋጅ ክእወጅ ሰናይ እዩ። ሞት ክበሃል ሰናይ እዩ። የለን ክበሃል ሰናይ እዩ። ጥሜት ክበሃል ሰናይ እዩ። ኣብ ኩሉ ግዜ እግዚኣብሔር ሰናይ እዩ። ኣሜን፣ ኣሜን። ሎሚ ቴሌፎን ዝድውል ሰብ ኣሎ። ኣሜን። ቴሌፎን ዝድውል ሰብ ኣሎ። ኣሜን። ጥዑም ዜና ዝሰምዕ ሰብ ኣሎ ማለት እዩ። ጥዑም ዜና ዝሰምዕ ሰብ ኣሎ። እግዚኣብሔር ሰናይ እዩ፣ ምንታይ ኩሉ ማለት እዩ። በኢየሱስ ስም ማለት እዩ። ሎሚ ማለት እዩ። ብዘለካ ማለት እዩ። ሰማይ ሃበልሳ። በኢየሱስ ስም ማለት እዩ። ኮነ። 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 ኮነ በኢየሱስ። ኮነ በኢየሱስ። ኢማጂን፣ ስለ ሃብቱ ብጌታ ኢየሱስ። ወራት፣ ስለ ሃብቱ ኢየሱስ ጎይታ። ቻካ፣ ቻካ። ሓንቲ ሰበይቲ ጥንሲ፣ ጥንስ፣ ትሓርስ፣ ዝዓወደት ሓስብ፣ ዓማ ክዳን ትዳልወሉ፣ እዚ ክኸውን ዘለዎ ትገብር። ዓማ። ገለ ኻሊ ብዛዕባ ጥንስን ሕርስን፣ ብዛዕባ ውላድ ከማን ጽላል ባዕሊ ትሓርስ። ጎይታ ይግበረሉ። ስምዑ ማለት ብኢየሱስ። ኣብ ዘፍጥረት ምዕራፍ 1፣ ጥቕሲ 67 እንታይ ይብል? ከም ምስልና፣ ከም መልክዕና፣ ሰብ ይግበር እዩ፣ ሰብ ገይሩ። ኣብዚ ማለት፣ እቲ ዋዕላ እዩ። ድሕሪኡ ስልጣን ሂቡ። ኣብ ከም ትግዛእ፣ ኣብ ከም ትግዛእ፣ ኣብ ከም ትምለኽ፣ ኣብ ከም ትምለኽ ኢሉ ስልጣን ሂቡ። ኣብ 31 እንታይ ይብል? ብሻድሻይ መዓልቲ ኸዓ ንሰብ ገበሮ እንታይ ይብል? ካብኡ ዓረፈ ይብል። ሽዑ ኣብ ካልኣይ ዘፍጥረት ምዕራፍ 2 ጥቕሲ እንታይ ይብል? እግዚኣብሔር ብሻድሻይ መዓልቲ ኸዓ ካብ ኩሉ ክፉእ ዝገበረ ዓረፈ ምስ በለ፣ ኣብ ሻድሻይ መዓልቲ ምስ ፈጢሩ፣ ኣብ ሻድሻይ መዓልቲ ዕረፍቲ ኣውጁ። ሃሌሉያ። እግዚኣብሔር ሰናይ። ኣብ ሻድሻይ መዓልቲ ዕረፍቲ ኣውጁ። እንታይ ማለት እዩ? ሰብ ልክዕ ምስ ተፈጥረ ዕረፍቲ እያ። ዋው። ኣሜን። ልክዕ ምስ ተፈጥረ ሲ ድሕሪ መጀመርታ ሰማይ ምድሪ ምስ ተፈጥረ፣ ካልኣይ መዓልቲ ሰማይ ምድሪ ማለት ፍጥረት ርእየ። ጻዕሪ ርእየ፣ ድኻም ርእየ፣ ፍጥረት ከሎ። ወዲ ሰብ ግን ብሻድሻይ መዓልቲ ተፈጥረ፣ ክፍጠር ዝረኣየ ነገር የለን። እቲ ናብ ዕረፍቲ እያ። ኣሜን። Why? Because እግዚኣብሔር ነቲ ወዲ ሰብ ኣዝዩ ስለ ዘፍቅሮ ክሰርሕን ስራሕ ክርኢ ኣይፈቐደሉን። እንታይ ገይሩ? ክሳብ ግን ናብ ዕረፍቲ ይእትዎ። እግዚኣብሔር ሰናይ እዩ። ሎሚ መዓልቲ ከርተት እንዳሓገጠን ኣይትርእን ኢኻ። እግዚኣብሔር ናብ ዕረፍቲ መዓልቲ ክእትወካ እዩ። ኣነ ዓብዩ ኣነ ኣሜን። Because እግዚኣብሔር ክሰርሕ ከሎ ዲዛይን ሰሪሕካ። ዝዓገብካ ኣብ ዜኻ ኩሉ ሕማቕ ነገር እናረኣኻ ምእንታን ከይትሰቐ እግዚኣብሔር ኩሉ ፈጢሩ ምስ ወደአ ሻድሻይ መዓልቲ ንዓኻ ፈጢሩካ ሻብዓይ መዓልቲ ዕረፍቲ ኣውጁ። ኣሜን። ኣታ ኣሜን። ኣሜን። እንታይ በለ መዓልቲ ኣምላኽ ምስክረይ ብዙሓት ሰባት መዓልቲ ኣብ ልዕሊኦም ናይ ዕረፍቲ ኣዋጅ ይእወጅ። ዘለኻዮ ነገር መዓልቲ ወዲ እግዚኣብሔር መዓልቲ ኣብ ልዕሊኻ ክኸውን ዘለዎ ነገር እንድሕር ኣሎ ኮይኑ ዕረፍቲ ጥራሕ እዩ። ኣታ ኣሜን። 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 እንታይ ማለት እዩ? ሕጂ ኣብ መንፈሳዊ፣ ኣብ ስጋዊ ክትብሎ ኣለዎ፣ ኖርማል ምክንያት ሓሊፉ። ኣብ መንፈሳዊ ዓለም ግን ሓደ ሚስጥር ኣሎ። እግዚኣብሔር ኣምላኽ ንሰብ ማዕረ ክንደይ ከም ዘፍቅሮ፣ ከፍቅሮ ከሎ ከኣ ማዕረ ክንደይ ይግደሰሉ ከም ዘሎ እግዚኣብሔር ኣብኡ ኢኻ ትርኢ። ፈጢሩ እሱ ኣየክብሮን፣ ናብ ዕረፍቲ የእትዎ። እንታይ ዘሎ ደቂሱ? ኣዳም ደቂሱ ከሎ ኣይኮነን። ተጻዕረ። እንዳሰርሐ። ምስ ደቀሰ፣ ምስ ድቃስ ደቀሰ ሲ፣ ካብ መሰለ፣ ካብ ጎኑ መሰለ ሄዋን ትበሃል። ንምንታይ? ዓሪፉ ከሎ ዝግብኦ ስራሕ ሰርሐ። እግዚኣብሔር ናትካ ስራሕ ሰርሐ ከሎ ዓሪፉ ከሎ ይሰርሕ። Yes. My Lord. Amen. My Jesus. ካብ ሎሚ እስከ በል፣ ጋዕ ገልጥም ኣይብል ነይሩ። ላዕሊ ታሕቲ ኣይብል ነይሩ። እግዚኣብሔር ስርሐይ ሰሪሕዎ እዩ። ስርሐይ ከዓኒ ተወዲኡ፣ ኣብ ተወደአ ነገር እዩ ዝኣቱ። Amazing. ሎማዓንቲ ሓደ ዝነግረካ እዩ። ሓደ ዝነግረካ እዩ ሎማዓንቲ። ኣምላኽ ምስክር፣ ኣምላኽ ዘይደሊ ነገር ኣይወጣ ወይ ካብ ሎማዓንቲ እዩ። ኣይንፈልጥን ኢና ሎማዓንቲ። ኣምላኽ ዘይደሊ ነገር፣ ኣምላኽ ዘይብህጎ ነገር ሎማዓንቲ ካብ ህይወትካ ክለዓል ጥራሕ እዩ ዘሎ። ኣብ ኢሳያስ ምዕራፍ 3 ቁጽሪ 10 ንበብ። ኢሳያስ 3:10። ጻድቕ ኢልዎ። ፍረ ግብርኻ በሊዕካ እሞ ተዓዊትካ በሎ። እስከ ዓዊትካ እሞ ጻድቕ ሰብ። ፍረ ግብርኻ በሊዕካ እሞ ተዓዊትካ በሎ። Which means፣ ንሕና ብክርስቶስ የሱስ ጽድቅና ዝረኸብና ናይ ኣምላኽ ሰባት ኢና። ስለዚ ኣብ ህይወትና ዘሎ ዓወት፣ እቲ ዓወት ከኣ ካብ ኣምላኽ ተቐበልናዮ ዓወት። ስለዚ ኣብ ህይወትና ክኸውን ዘሎ ፍረ ጽድቂ ክመጽእ ኣለዎ ህይወትና ማለት እዩ። እሱ ከኣ ናይ ዓወት ምንጪ፣ ናይ ዓወት ምንጪ ማለት እዩ። ስለዚ ኢሳያስ ዘሎ ጻድቕ ፍረ ግብርኻ በሊዕካ እሞ ተዓዊትካ በልዎ ማለት እግዚኣብሔር ሰሪሑ ጉዳይካስ ወዲእዎ ማለት እዩ። Yes, yes. I receive. ኣነ ድማ ይፈልጥ ነው ማለት እግዚኣብሔር ናብ ሓደ ፕራክቲካል ላይፍ ክትኮን ነይሩ ማለት ነው። እመን ነው ማለት ኣምላኽ ምስክር። እቲ ኣምላኽ ዝሃበካ ውበትን ኣምላኽ ዝጸውዐካ ጸውዒትን ኣብ ህይወትካ ክሰርሕ ኣለዎ። ጻድቕ ፍረ ግብርኻ በሊዕካ እሞ ተዓዊትካ በልዎ። እግዚኣብሔር ዝሰርሖ ስራሕ ንመን እዩ? ንጻድቕ። ስራሕ እግዚኣብሔር ንመን እዩ? ንጻድቕ። ስለዚ ጻድቕ ኩሉ ግዜ ብዓወት እዩ ዝኸይድ። ጻድቕ ኩሉ ግዜ ብሓይሊ እዩ ዝኸይድ። ኣሜን። ጻድቕ ኩሉ ግዜ ሳክሰስፉሊ ኣብ ህይወት ዝመጽእ። ስለዚ ኢሳያስ ክትንበ ከሎ ጻድቕ ፍረ ግብርኻ በሊዕካ እሞ። ኣሜን። My Lord፣ ኢየሱስ ጎይታ እዩ። ኣታ በጃ፣ በጃኹም ሎማዓንቲ ስምዑኒ። ሎማዓንቲ ስምዑኒ። ኣምላኽ ምስክረይ፣ ድኻም ዝበሃል ካብ ህይወትና ክለዓል ተኾይኑ፣ ምስዚ ቃል ሎማዓንቲ ክንጠበቕ ኣለና። ምስዚ ቃል ሎማዓንቲ ክንሰማማዕ ኣለና። እግዚኣብሔር ንሰብ ምስ ፈጠሮ ናብ ዕረፍቲ ፈጢርዎ። ምስ ፈጠሮ ከኣ ዓወት ሂብዎ። እቲ ዓወት ከኣ ካብ ኣምላኽ ትቕበሎ ዘለኣለማዊ ዝኾነ ፍረ ናትካ እዩ። እንደገና ስመን ሓደ ዲፕ ነገር። ኣሜን። ሽዑ ጽድቂ ናይ ምዃን ክብለካ እዩ። ኣሜን። ዮሴፍ፣ ደቂ እስራኤል፣ ዮሴፍ እዚ ምስ ገበረሎም፣ የዕንቶም ናበይ ምጥማት ጀሚሩ? ደቂ እስራኤል ስመን ትምህርቲ። እ? ንዮሴፍ ይፈልጡ ኣይኮኑን። ምክንያቱ ዮሴፍ እንታይ ገይሮም? ካብ መከርኦም ሓደ ኣውፅኦም። ዮሴፍ፣ ንዮሴፍ ይፈልጡ። መፂኦም ሰጊዶም እዮም። ሓቂ ስግደት ንመን ዝግባእ? ንእግዚኣብሔር ዝግባእ። ኣስጊድዎም እዩ። ሓቂ ምሽ? ኣስጊድዎም ዝግበር ብምሉኡ ጠመተ፣ ናብ ጠመተ፣ ናብ ዮሴፍ ዝጠመቱ እግዚኣብሔር ናይ ዮሴፍ ሱሺ ክስበር ክኽእል ኣለዎ። ስምዓኒ፣ ስምዓኒ፣ ሓደ ዝፈልጦ ይኽእል። ናይ ዮሴፍ ምጥማት ኣዕንቲ እንታይ ክኾን ኣለዎ? ደው ክብል ክኽእል ኣለዎ። ክጥመት ዘለዎ መን? እግዚኣብሔር። ስለዚ እንታይ ኣምላኽ ንዮሴፍ ዘይፈልጥ ሕሱም ንጉስ ከኣ ኣብ ምንታይ መጸ? ኣብ ግብጺ መጸ ማለት ናይ ዮሴፍ ነገር ሓምሽሽ እዩ። ኣብቂዑ ናይ ዮሴፍ ነገር። ድሕሪ ዮሴፍ ህዝቢ እስራኤል ኣይጽውዖን እዮም። ሽዑ ምንባር ንእግዚኣብሔር ክጥምቶ ሙሴ ዝበሃል የውጽእ እግዚኣብሔር። ኣታ ኣሜን። ሙሴ መጺኡ ኣብ መንጎ እስራኤልን ኣብ መንጎ እግዚኣብሔርን እንታይ ይገብር? ሕጊ የቑም። ሕጊ የቑም። ስለዚ ሙሴ መን እዩ? እግዚኣብሔር ዘድሊ። ዮሴፍ ደቂ እስራኤል ናብኡ ክጥምቱ ይገብሮ። ስለዚ እግዚኣብሔር ሰናይ ምዃኑ ምእንታን ክፈልጥ ንሙሴ ጸዊዑ ኣብ ከረን ሲና ከምዚ ከምዚ በል በሎ ንህዝቢ እስራኤል፣ ካብ መከርኦምን ካብ ሽግሮምን ክወጽኦም ኢሉ። ስምዓኒ። መን ኢኻ ስኻ ኢልዎ? ዘለኹ እየ። ዘለኹ እየ ኢልዎ። መን ኢኻ ሽም ዝኣኽሉ ሲ መን ኢኻ ኢልዎ? ዘለኹ እየ። ኣንታ ዓብዛ ዘለኹ እየ። ዘለኹ እየ። ዘለኹ እየ ዘለኹ። ሕጂ እውን ዘሎ ንሱ እዩ። ሓቂ? ዘለኹ እየ ዘለኹ። ስለዚ ካብ ዮሴፍ ወፂኦም ናብ እግዚኣብሔር ክጥምቱ ምእንታን ዘለኹ እየ ዘለኹ ድምፂ ኣውፅኡ። ጻድቕ ፍረ ግብርኻ ክትበልዕ ኢኻ። ናብኡ ክትሙት ገይሩ። ድሕሪኡ ማይ ጋላ ዲናማካስ፣ ዲናማስ። ጽድቂ እግዚኣብሔር ናብ ደቂ ሰባት መጽእ ጀሚሩ። ጽድቂ እግዚኣብሔር ናብ ደቂ ሰባት መጽእ ጀሚሩ። እግዚኣብሔር ብሙሴ ገይሩ ባሕሪ ቀይሩ ኣብ ምድረ በዳ ምስ ኣውፅኦም ካብ ሰማይ ማና ክብልዖም ጀሚሩ። ጻድቕ ፍረ ግብራ ፈቲሓ እሞ ተዓዊታ ብሎ። ካብ ዮሴፍ ምስ ሓለፉ ዮሴፍ ንሕና ኣብሊዕዎም ኮይኑ ንገለ ዓመታት ንዘለኣለም ዘብልዕን ካብ ሰማይ ማና ዘውርድ እግዚኣብሔር ኣብ ምድረ በዳ ምስ መን ተራኺቡ? ምስ ደቂ እስራኤል ተራኺቡ። ኣታ ኣሜን በሉ። ስለዚ ናይ ዮሴፍ ምግቢ ንሓደ 7 ዓመት ነይሩ። ናይ እግዚኣብሔር ምግቢ ግን ን40 ዓመት ኣብ ምድረ በዳ ካብ ሰማይ ማና ካብ ከውሒ ከዓኒ ማይ ኣስትዮም። ስለዚ እግዚኣብሔር እንታይ ኢሉ? ጻድቕ ተሓዲጉ ዘርኡ እውን ክልምን ርእየ ኣይፈልጥን እየ ማለት እቲ ዝኣተዎ ኪዳን ኩሉ ግዜ ዝዝክር ኣምላኽ። ኣንታ ኣምላኽ ሰናይ እዩ። እግዚኣብሔር ሰናይ እዩ። እንታይ ዝገብር? ኪዳኑ ዝዝክር ኣምላኽ እዩ። ስለዚ እግዚኣብሔር ንሕና ገለ ነገር መጺእ እንታይ ኢሉ ንሙሴ? ዝበልካና እባ ዘክሮ እዩ። ዳግመኛ ኣነ ዘለኹ ዘለኹ ዝበልካ ኣምላኽ ኢኻ። ስለዚ ሕጂ እውን ኣብዚ ምድረ በዳ እዚ ኣለኻ እሞ ሰማያት ከፊትካ ማና ኣምጽእ። ከውሒ ቀዲድካ ማይ ኣምጽእ። ቢኮዝ ኣለኹ ኣለኹ። ኣበይ ኣሎ? ኣብ ምድረ በዳ ኣሎ፣ ኣብ ጻማ ኣሎ፣ ኣብዚ ኣሎ። ኣንታ ኣለኻ እስከ በሎ። ኣብ ቤተይ ኣለኻ እስከ በሎ። ኣብ ናብራይ ኣለኻ በሎ። ኣብ ምእታወይ ኣብ ምውጻእን ኣለኻ። እስኻ ኤልሻዳይ ኣምላኽ ኢኻ በሎ። ስለዚ እግዚኣብሔር ልክዕ ምስ ጠመትካዮ ይጥምተካ፣ ስርሑ ይጅምር። ዮሴፍ የብቅዕ፣ እግዚኣብሔር ይመልስ ማለት እዩ። ኣታ ኣሜን ኣሜን በሉ መዓት። ዓዊካ ኣሜን በሉ መዓት። ስለዚ ደቂ እስራኤል ንሕና ንእግዚኣብሔር ክውድስዎ ኮይኖም እንታይ ይብልዎ? ኣብ ምድረ በዳ ማና ዘብላዕኻና፣ ካብ ከውሒ ማይ ዘስተኻና። ከምኡ ድሓቂ? ጊደውን ከምኡ ድሓቂ? ንሕና ብዛዕባ ናትካ ክንሰምዕ ከለናሲ እንታይ ኢና ሰሚዕና ኢልዎ? ነቦታትና ካብ መከራ ኣውፂእኻዮም፣ ካብ ሰማይ ማና ኣብሊዕኻ፣ ካብ ከውሒ ከዓኒ ማይ ኣስቲኻዮም፣ እዚ ኢና ንፈልጥ ኢሉ ሓቂ። ስለዚ እግዚኣብሔር ውዴ ናውደቑ ኸይደ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። That's why ሃዋርያ ጳውሎስ ንሰብ ፊልጵ ክዛረብ ከሎ ኣብ ፊልጵ 4:4 እንታይ ኢሉ? ብጎይታ ተሓጎሱ። እንታይ ገሩ? ብጎይታ ተሓጎሱ። ደጊመ እውን ተሓጎሱ ይብለኩም ኣለኹ። ጸሎትኩም ኣብ ኩሉ ይፈልጣ እምበር እግዚኣብሔር ቀረባኹም። ኣታ ኣሜን። እቲ ሰናይ እግዚኣብሔር ቀረባኻ እዩ። እሱ ኣብ ኩሉ ዝነግስ ንጉስ እዩ። እሱ ዘለኣለማዊ ዝኾነ ኣምላኽ እዩ። ንህዝቡ ዘዕርፍ ኣምላኽ፣ ናብ ዕረፍቲ ዝመርሕ ኣምላኽ፣ ሰናይ ዝኾነ እግዚኣብሔር፣ ሰናይ ዝኾነ ኣምላኽ፣ ሓያል ዝኾነ ኣምላኽ በኢየሱስ ስም ሎማዓንቲ ጉባኤ። ጂሰስ። ላባሂናስ ዳካንታ ሳካራቦስ ሪቫናሞሽ ሪቫናማ ካታታታታስ። ብጎይታ ተሓጎሱ፣ ደጊመ እውን ተሓጎሱ ይብለኩም ኣለኹ። ልዋትማ ኩሉ ሰብ ፈለዳ እምበር ብገለ እኳ ኣይጨንቁን። ምክንያቱ እንታይ እሱ ሰናይ እዩ እሱ። ንሱ እንታይ እዩ? ሰናይ እዩ እሱ። እሱ እንታይ እዩ? ሰናይ እዩ ንሱ። ሊባና ማካስ ማዕበልን ንፋስን እግዚኣብሔር ከይሰርሕ ደው ኣይብሎን። ንፋሳት እግዚኣብሔር ከይሰርሕ ደው ኣይብሎን። እሱ እንድሕር ደኣ መፂኡ ኩሉ ግዜ ብሰናይ መንፈስ እዩ ዝመፅእ ኣባና። ክሰርሕ ከሎ ከዓ ማንም ኣይክልክሎን እዩ፣ ዘለኣለማዊ ኣምላኽ ስለ ዝኾነ። ስለዚ እግዚኣብሔር ዝሓስበና ሓሳብ ክፈልጦ እዩ። ሰናይ እዩ፣ መፈፀምታ ከዓ ዘለዎ እዩ። ሓደ ቃል ዛሪበ ክውድእ እየ። ሓደ ቃል ዛሪበ ክውድእ እየ። እግዚኣብሔር ኣምላኽ ጉዳይና ይርእዮ እዩ። በደልና ይርእዮ እዩ። ሽግርና ይፈልጦ እዩ። ጸበባና ይርእዮ እዩ። ደጋጊመ ዛሪበ ኣለኹ። ስለዚ ሓደ ግዜ ጎይታ ዘለኣለማዊ ኣምላኽ ምዃኑ፣ ሓያል ኣምላኽ ምዃኑ፣ መለኮታዊ ስልጣን ከም ዘለዎ ምእንታን ከርኢ እንታይ ገይሩ መሲሉ? ናካሲናስ። የሱስ ተባረኽ። ኣሜን። የሱስ ተባረኽ። ኣሜን። እግዚኣብሔር ሎማዓንቲ ኣምላኽ ምስክረይ ሰብ ኣይኮነን። ሎማዓንቲ ፈቲሐ ኣይኮነን እግዚኣብሔር። ኣምላኽ ምስክረይ ሎማዓንቲ ኣነ ኣይፈልጥን። እግዚኣብሔር ክብሪ ናባኽ ምጽእ ሎማዓንቲ። ኣሜን። ማዕበል ንፋስ ሎማዓንቲ ክግናሕ እዩ። ኣሜን። ኣየራት ሎማዓንቲ ክግናሕ እዩ። ኣሜን። ልክዕ ኣብ ዙርያኹም ማዕበል ንፋስ ትርኢ ኣለኹም። እዚ ቃል ዝዛረብ ከለኹ እግዚኣብሔር ሎማዓንቲ ገኒሐ ኣለኹ። ኣሜን። ብዘገርም ክብሪ፣ ብዘገርም ሓይሊ ሎማዓንቲ ምስ ሰብኣይኪ ኢንካውንት ክኾን እዩ። ኣሜን። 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 ሻራዎች ኣሎ ሰብ ኣሎ። ኣሎ ሰብ ኣሎ። ኖርማሊ ጎይታ ኮፍ ኢሉ ከሎ ሓደ ነገር እዩ። ኣብ ማርቆስ ምዕራፍ 8፣ ኣብ ማርቆስ ምዕራፍ 8 ኖርማሊ ኮፍ ኢሉ ከሎ ጎይታ ሓደ ነገር እዩ። እንታይ እዩ? የሱስ ጎይታ እዩ። ክትጻወር ኢኻ። ኣሜን። ገለ መንፈስ ኣሎ። ኣሜን። ገለ ሓይሊ ኣሎ። ኣሜን። ኣብ ውሽጠይ ሲ ገለ ነገር ኣሎ። የሱስ ተባረክ። ጎይታ ተባረክ። ኣምላኸይ ተባረክ። እግዚኣብሔር ኣብ መዓልቲ ዝርኢ ኣምላኽ። ክርኢ ከሎ ዚንጎ ኣይተክለሉ፣ ነሓሲ ኣይተክለሉ፣ ገዛ ኣይተክለሉ፣ ነገራት ኣይተክለሉ። ክርኢ ከሎ ኣብ ዓዲ እዩ ዝርኢ። ኣታ ትርኢ ትረአ ዘለኻ ዘሎ ብዓዲ ብሓይሊ ምውፃእ ኮነልካ። በጌታ በኢየሱስ ብዓዲ ምውፃእ ክኾን ስለ ብሓይሊ ብዓዲ ምውፃእ ይኹን። ናብ ማዕዶ ገሚሶም እንታይ ገበሩ? ኣስገርዎ። ሕጂ ብዙሕ ሰብ ዘይርድኦ ነገር ድሕር ኣሎ ኮይኑ ምስጋሩ ባሕሪ ምስጋር ኣይኮነን። ይስማዕ በዚ ጉዳይ ምስጋሩ ኖርማል ምስጋር ኣይኮነን። ኣብ ማዕድዩ ዝረኣዮ ራእይ ኣሎ። ኣብ ማዕድዩ ዝሰምዖ እንታይ ኣሎ? ድምፂ ኣሎ። ንደቂ ንሃዋርያት ናብ ማዕዶ ባሕሪ ኣቢልና ጂሰስ ማካስ ኣምላኽ ምስክረይ፣ ሎማዓንቲ ከልካሊ ዓዲ ክስበር ይብለካ ኣሎ። ኣታ ነገር ሎማዓንቲ እዚ ቃል እዚ ከይዛረብኮ ሎማዓንቲ ኣይወፅን። ምክንያቱ ኣብ ህይወታ ዝኸውን ነገር ሎማዓንቲ እግዚኣብሔር ኣብ ህይወታ ሎማዓንቲ ይወስኻ። ኣብ ማዕዲ እግዚኣብሔር ሓደ ነገር ርኢ። ዝረኣየ ራእይ እንታይ እዩ? ኣብ ማዕዶ ኮይኑ ዝሰቃይ ሰብ ይርኢ። ኣብ ማዕዶ ኮይኑ ዝጭነቕ ሰብ ይርኢ። ኣብ ማዕዶ ኮይኑ ዝነብዕ ሰብ ይርኢ። ኣብ ማዕዶ ኮይኑ ፍትሒ ዝደሊ ሰብ ይርኢ። ኣብ ማዕዶ ኮይኑ ዘመን ሙሉእ ተኣሲሩ ዝስቀ ነበረ ሰብ ይርኢ። ጂሰስ። ሃቃያያያያ። ቶቶስ ሓዊ መፅኡ ሎማዓንቲ። ናይ እግዚኣብሔር ሓዊ መፅኡ ሎማዓንቲ። ማንም ከብሎ ዘይክእል ሓዊ መፅኡ ሎማዓንቲ። እንታይ እዩ ዝተቐረበ ሙዚቃ? በታ ከተማ ማንም ሰብ ስጋብ ዘይሓልፍ ኣብ መቃብር ተኣሲሩ ብሰንሰለት ተገብ ነይሩ። ይጭነቕ ዝነበረ ሰብኣይ ነይሩ። እንታይ ዝነበሮ? ሌጌዎን ዝነበሮ። ሌጌዎን ማለት ብጥልያን እንታይ ማለት እዩ? 6,000 ሰራዊት ማለት እዩ። ክልተ በጦሎኒ ማለት እዩ። ብክልተ በጦሎኒ ዝሕለዉ ኣጋንንቲ ዝበዝሕዎ ሰብኣይ ኣብ መዓዲ እግዚኣብሔር ርእይዎ፣ ጎይታ ርእይዎ። እንታይ ኢሎም? ናብ ማዕዶ ኣቢልና ክንሳገር ኢና። የሱስ በዓል ዕላማ እዩ። ኣታ ንበል ሎማዓንቲ። የሱስ ተበል። በዓል ዕላማ እዩ። ኣብ ህይወተይ ዕላማ ኣለዎ በል። ኣብ መዓዲ ሎማዓንቲ ጉዳይ ክውዳእ ይበል። ኣሜን፣ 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 ኣሜን። ሎማዓንቲ ኣነ እየ ዝብል ሓዊ ኣሜን ትብል። ሰናይ እዩ። ዝሓስበና ሓሳብ ጎልቶ። ኣበይ መሊእዎ እናሰበኸ ከሎ፣ ከምኡ እዮም። ኣብ ማቴዎስ ምዕራፍ 8 ድሕሪ ደግሞ ካብ ከረን ንወርድ። ካብ ከረን ምስ ወረደ ናበይ ዝኸይድ? ናብ ባሕሪ ዝኸይድ። ኣብ ከረን ኮይኑ እናጸለየ ከሎ ኣብ መዓዲ መሊእዎ። ነቲ በጋንንቲ ተኣሲሩ ዝስቀይ ነበረ ሰብኣይ ርእይዎ። እግዚኣብሔር ሎማዓንቲ ካብ ሰማይ ካብ ኣረን ካብ ሎማዓንቲ ካብ መሓደሪ ሎማዓንቲ እግዚኣብሔር ቃል ሎማዓንቲ ጎልቢ ሎማዓንቲ ሓይሊ ክጎልቢ ሎማዓንቲ ሓይሊ ክጎልቢ ሎማዓንቲ ቁርትዒ ክጎልቢ ሎማዓንቲ። መን ኢኻ ሎማዓንቲ ቅበሎ? መን ኢኻ ሎማዓንቲ ታረኛ? መን ኢኻ ሎማዓንቲ ፍታሕ? መን ኢኻ ሎማዓንቲ ቅብኣት ትወፅእ? መን ኢኻ ሎማዓንቲ ብሓይሊ ትወፅእ? በኢየሱስ ስም። You remember? Jesus. ካብ ማቴዎስ 5 ስጋብ ማቴዎስ 8 ዘሎ ናይ ከረን ስብከት ዝበሃል። ኣብ ከረን ኮይኑ ጎይታ ሰቢኹ፣ ምሂሩ፣ ጸልዩ ክወርድ ከሎ ኣብ ምዕራፍ 8 ጥቕሲ 1 ለምጻም መጺኡ ጎይታ ኢልዎ፣ ተፈቲኻሲ ካብ ለምጽሲ ተንጽሐኒ ትኽእል ኢኻ፣ መዓልቲ ኣኺሉ። ካብ ከረን ይወርድ ጎይታ። ፈትየ ዝኽእል ተንክዮም ነጽሀ ይብለካ። ይኸይድ እሞኒ ሓማት ጴጥሮስ ዓሶ ሓሚማ ፈርፈር ትብል ጸንሐ እሞኒ ተሲኡ፣ ተሲኡ ኢላ እሞኒ ተሲኣ ተወግሎም። ክብላ ኣታ ተሲእኻ ሎማዓንቲ በጌታ በኢየሱስ። እታ ሲንትያ፣ እታ መዓልቲ እቲያ፣ እታ ግዜ እቲያ፣ ጎይታ ቦሲ ወፂኻ ላዕሊ። ካብ ከረን ክወርድ ከሎ ንህዝቡ ክበጽሕ ምእንታን ብሓይሊ ይመጽእ። ማንም ሓይሊ ንዋይ ኣይፍቕድን በኢየሱስ። ጂሰስ። ልክዕ እናኸደ ከሎ ሓለቓ ሚእቲ መጺኡ፣ ወደይ ክመውት ደልዩ እሞኒ ሓደ ቃል ኣውጽሎ ኣብ ምዕራፍ 8። ወድኻ በዚ ሰዓት እዚ ሓውዩ ኣሎ። In the name of Jesus! In the name of Jesus! እታ መዓልቲ እያ፣ እታ መዓልቲ እያ፣ ኣለኹ ሎማዓንቲ። እታ መዓልቲ እያ፣ እታ መዓልቲ እያ። ናይ ፈውሲ መዓልቲ እያ ሎማዓንቲ። ናይ ምንጋፍ መዓልቲ እያ ሎማዓንቲ። ናይ ሓርነት ምውጻእ እያ ሎማዓንቲ። እግዚኣብሔር ብህይወት፣ ኣብ ህይወትና ብዙሕ ስራሕ ሰርሑሉ እዩ ሎማዓንቲ። ጂሰስ። ጂሰስ። ኣምላኽ ምስክረይ፣ ብዙሓት ሰባት ሎማዓንቲ ክፈትሑ እዮም። I prophesy። ኣብ ቤት ማእሰርቲ ዘለዉ ካብ ማእሰርቲ ክወፁ እዮም። ኣብ ሽግር ዘለዉ ሽግሮም ክፍታሕ ኣለዎ። ኣጋንንቲ ዝኣሰሮም ካብ ማእሰርቶም ክፍትሑ እዮም። ኣብ ዕዳን ኣብ ጸገምን ዘለዉ ሎማዓንቲ ጉዳዮም ተፈቲሑ ክትርኢ ኢኻ። እግዚኣብሔር ሎማዓንቲ ብሓይሊ ክሓልፍ ይብለካ። ጂሰስ። የሱስ በል። የሱስ። የሱስ። ኣሎ ስለ። ኣሎ። ዘሎ ኢና ንብል። ኣሜን። ሽዑ እንታይ ኢሎም? ናብ ማዕዶ ቢና ሰሪና። ሃዋርያት ኣያተውምን። እሱ ግን ዝረኣየ ኣሎ። ብደቁ እንታይ ገብርኒ? ኣይጽመምን። ብደቁ ኣይጽመምን። እሱ ዝፈጠሮም፣ ብምስሉ ዝፈጠሮም እንታይ ገሩ? ሳፈር ገሩ። ኣይጽመሞምን እዩ። ኣምላኽ ምስክረይ፣ እንድሕር ናብ መከራ በጺሕካ፣ ደጊመ ነግረካ ኣለኹ፣ እግዚኣብሔር ኣይጽመሞን እዩ ሎማዓንቲ መከራ። ኣንታ ዓወት መከራ ይበል። እግዚኣብሔር ኣይጽመሞን ይበል። እግዚኣብሔር ሎማዓንቲ ብሓይሊ ፍርዲ ከውጸለይ ይበል። ቺ፣ ቺ፣ ቺ። ነግረካ ሓያል ዝኾነ መንፈስ ኣሎ። ይረደካ፣ ይረደካ፣ ሓያል ዝኾነ መንፈስ ኣሎ። ኣሜን፣ ኣሜን። ናብ ማዕዶ ኣቢልና ኣሰዲና። እንታይ ክገብር የለ፣ ክዛረብ የለ። እንታይ ኢና ክገብር ዘይኮነሲ ክድቅሱ ጥራሕ እዮም ካልኦም። ጎይታ ግን ኣይድቅስን። He's in the work። ኩሉ ግዜ ኣብ ስራሕ እዩ። ኣሜን። ኣቦይ ይሰርሕ፣ ኣነ ኸኣ ኣቦይ ይገብር፣ ኣነ ኸኣ እገብር። ኣነ ድማ ይገብር። ኣብ ስራሕ ኣቦይ ኩሉ ይግበአኒ። ኣብ ቤት ኣቦይ ኩሉ ይግበአኒ። ሎማዓንቲ ኣምላኽ ምስክረይ፣ ቤትካ፣ ቤት ኣምላኽ ቤትካ ምዃኑ ዝርደካ ሰብ ብሓይሊ ሎማዓንቲ ወፂኡ። ኣሜን። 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 ኢሎም ልክዕ ስምዓኒ ሕጂ፣ ስምዓኒ ሕጂ። ስምዓኒ ሕጂ። ልክዕ የሱስ ንመን ርእይዎ? ነቲ ለጊቦም ዘለዎ መንፈስ ሰብኣይ ርእይዎ። ልክዕ ጎይታ ናብኡ ከይበሎ መን ርእዩ? ሰይጣን ርእዩ። ሰይጣን ግን ክፍታሕ የብሉን ኢሉ ካብ ላዕሊ ርእዩ። ናትካ ነገር ሕቶኻ ክምለስ ምስ ደለየ መጀመርታ ተሲኡ ዝንቀሳቐስ ሰይጣን እዩ። ኣየ። ሰው እንታይ ገይሩ? ምእንታን ከይሓልፉ ማዕበል ንፋስ ናቱ። ማዕበል ንፋስ። ማዕበል ምምጻእ፣ ንፋስ ምምጻእ። መሊሱ ይወስኽ፣ ናህሪ ይወስኽ ብሎ ማለት። ናህሪ ይወስኽ፣ ናህሪ ይወስኽ። ሰይጣን ናህሪ ይውስኽ፣ ጎይታ ከኣ ናህሪ ይወስኽ ብሎ ማለት። ኣና ኣሜን በሎ ማለት። ሰይጣን በል። ናህሪ ክውስኽ እዩ፣ ኣምላኽ ከኣ ናህሪ ክውስኽ እዩ። ሰይጣን ክጎይ እዩ፣ ኣምላኽ ከኣ ክጎይ እዩ። ሰይጣን ክቕጥል እዩ፣ ኣምላኽ ክቕጥል እዩ። ኪድ ከኣ ኣምላኸይ እዩ ዝቕድም፣ ኣምላኸይ እዩ ዝስዕር፣ ኣምላኸይ ኣይቅደምን። ንሱ ሓያል እዩ፣ ንሱ ጅግና እዩ፣ ንሱ ቀዳማይ እዩ፣ ንሱ ሰዓሪ እዩ፣ ፍጹም ኣይተሓዝን እዩ። ምስ መጸ በበኩለ የለን፣ ኩሉ ዝገብር ኣምላኽ ኢየሱስ እዩ። ጂሰስ! ጂሰስ! ምስ ረኣየስ ማዕበል ንፋሳት ነጋላ እናውፅዋ ኢሎም ልዕሊ ኣእምሮ ዝኾነ ምርዋፅ እዩ። ማማት ይመስለካ። ምኽንያቱ ጴጥሮስ፣ ዮሃንስ፣ እንድርያስ፣ ያዕቆብ እንታይ እዮም? ናይ ዓሳ ገፈፍቲ ባሕሪ ጽቡቅ ገይሩ ፈልጡ እዮም። ነቲ ባሕሪ ክህድዎ ተቓሊሶም ክገብሮ ግን ኣይከኣሉን። ሓደ ሓደ ግዜ ኣነ ፈልጦ እየ፣ ኣነ ክእሎ እየ ኢልካ ትፍትኖ ነገር ልዕሊ ዓቕምኻ ተኾይኑ ሰይጣን ብሓይሊ መጺኡ ኣሎ። ንስኻ ግደፎ፣ ንኣምላኽ ጸዋዕዮ። ንስኻ ግደፎ፣ ንጎይታ ጸዋዕዮ። ንስኻ ግደፎ፣ ንዘለኣለማዊ ዝኾነ ኣምላኽ ጸዋዕዮ። እሱ ክሰርሕ ከሎ ክትርኢ ኢኻ። ንሕና መርትዒካ ነገራት ንዕዞ ከሉ እያ። ሎሚ በል። ጉዳይ ንኣምላኽ ግደፈሉ። ጉዳይ ንሓንቲ በርትዐኒ ጉዳይ ንኣምላኽ ግደፈሉ። ኣታ ጉዳይ ንጎይታ ግደፈሉ በል። ንጎይታ ግደፈሉ በል። ዝበርትዐኒ ጉዳይ ንጎይታ ግደፈሉ። ልዕሊ ዓቕሚ ዝኾነ ነገር ንጎይታ ግደፈሉ። ማዕበል ንፋስ ምዳም ሳብዮም ሲ ጎይታ፣ ጎይታ፣ ጠፊና፣ ጉዳይና የብልካን ትስብ ተሎ ሲ፣ እሲ ኢሉ ማዕበል ንፋስ ጸጥ በለ። ወዲ ሓቂ ጸጥ ኢሉ ይእዘዝ። ሽዑ እምነቱ እንዳኒ እንታይ ማለት እዩ? ኣታ ስምዓኒ በጃኻ። ኣሜን። እምነቱ እንዳኒ ኣበይ ኣሎ ማለት ሲ እንታይ ኹም ነይሮም? ማዕበል ንፋስ ጸጥ በል እዮም። እሶም ክብልዎ ዝግብኦም ተጸቢቦም ጎይታ። ሎማዓንቲ ኣምላኽ ምስክረይ፣ ካብ ኣፍካ ዝወጽእ ቃል ጎይታ ክስምዖ ከሎ ክትርኢ። ኣንታ ኣሜን በል። ሎሚ በል እስከ። ካብ ኣፍ ዝወጽእ ቃል ጎይታ ከውጽኦ ይበል። ሎሚ ቃል ከውጽእ ኣምላኽ ከውጽኦ ይበል። እግዚኣብሔር ሰናይ። እግዚኣብሔር ሰናይ። እግዚኣብሔር ሰናይ። እግዚኣብሔር ሰናይ። እግዚኣብሔር ሰናይ እዩ። እግዚኣብሔር ሓያል እዩ። እግዚኣብሔር ይኽእል እዩ። እግዚኣብሔር ሰዓሪ እዩ። በኢየሱስ፣ በኢየሱስ ስም። ኣሜን። We are in faith። ክትከንክዎ ነይርኩም፣ ትእዝዎ ነይርኩም። ኣሜን። ኣይከኣልን እየ። ተኾሪሳ ይፍዕል። ማንም ሰብ ብኡ ክሓልፍ ዘይክእል ማለት እንታይ ማለት እዩ? ካልእ እታ ከተማ ተቋፂዋ። ነቶም ከተማ እዚ ሓደገኛ ዝነበረ ሰብ ተገይሩ እሱ እዩ። ማንም ሰብ ብኡ ክሓልፍ ኣይክእል፣ ክኣቱ ኣይክእል። ኣብ ምሉእ ቦታ ኣሎ። ብኡ ሲ ክሓልፍ ዝኽእል፣ ክወፅእ ዝኽእል ወላ ሓደ የለን። ኣዝዩ ሓያል ዝኾነ ኣጋንንቲ ዝነበሮ እዩ። ሰናይ ዝኾነ ኣምላክ ይመጽእ። ሰናይ ዝኾነ ጎይታ ይመጽእ። ጅግና ዝኾነ ጎይታ ይመጽእ። እንታይ ይኾን? ኣታ የሱስ ወዲ ኣምላኽ፣ ምሳኻ እንታይ ጉዳይ ኣለና? ኣብዘ ግዜ ዶ ተጥፍአና መጺኻ? በይ ኢየሱስ። ኣታ ኣሜን። ኣታ ኣሜን። እንታይ ዝብል? ኣብዘ ግዜ ዶ ተጥፍአና መጺኻ? መን? ንሓደ ሰብ ኣሕልፍ ዘይክእል። ኣነ ነገር ሎማዓንቲ ሰባት ዝሓዝዎ ጉዳይ መን መጺኡ ኣሎ? Jesus. ኣሜን። Jesus. Jesus. ኣታ ኣሜን፣ ኣሜን። Jesus። መጺኡ ኣሎ በል። ኣብ ጉዳይ ሎማዓንቲ ኣትዩ በል። ኣጋንንቲ ሎማዓንቲ ዋይ ብሎነ። ሰባት ሎማዓንቲ ዋይ ብሎነ። ጉዳይ ዋይ ብሎነ። ስምዓኒ፣ ኣምላኽ መስገነይ ሎማዓንቲ ሰምዖ ዜና ዘሎ ዝዓበየ ጉዳይካ ሎማዓንቲ ፈትሐ ኣሎ። ብሊቭ ሚ፣ ስምዓኒ። ዝዓበየ ጉዳይ፣ ንኣሽቱ ጉዳይ ዛረብ ከሎ ተወዲኡ ኣሎ። ዓበይቲ ጉዳይ ግን ሎማዓንቲ እግዚኣብሔር ብሓይሊ ዓዲ ዝሰርሖ የለን። ስምዓኒ፣ ውዴ፣ ውዴ እዚኣ ውፃእ ኢሎም፣ ሃይ፣ ዓሸማ ገለ፣ ዓሸማ ገለ፣ ይወፅእ። ሽዑ እቲ ሰብኣይ ሲ ክዳኑ ተኸዲኑስ ኣብ ማእኸሎም ኮፍ ኢሉ ስለ ህዝቢ ተገሪሙ። ሽዑ እንታይ ኢልዎ ሰብኣይ? ጎይታይ፣ እንድሕር ደኣ ከምዚ ጌርካለይ ሲ ምሳኻ ከይድ ፈቕደለይ ይበል። ኖ፣ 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 ኖ። እግዚኣብሔር ዝገበረልካ ሰናይ ነገር ከይድካ ንህዝብኻ ንገር ዝበሎስ፣ ንህዝበይ፣ ኖ፣ ኖ፣ ህዝበይ ከይድ 11 ከተማ ከይዱ ወንጌል ሰቢኹ። ዝተገበረሉ ሰብ ዶ ኣይብል፣ ሎማዓንቲ ክወፅእ ይብለካ ኣሎ። ዝተገበረሉ ሰብ ሎማዓንቲ ዶ ኣይብል፣ ሎማዓንቲ ብሓይሊ ክወፅእ እዩ። ተቐቢኡ ካብ ጉባኤ ሎማዓንቲ ክወፅእ እዩ። ምክንያቱ እግዚኣብሔር ብዝነበረ ቅብኣት ዘምፅእ ሎማዓንቲ በኢየሱስ ስም፣ በኢየሱስ ስም፣ በኢየሱስ ስም። ፈቲሕካስ ፈዊስካስ ይቕበለካ። ቀቢኡ ፈቲሕካስ ሓራጢካስ ይቕበለካ። ሓለፋ ብጾትካ ብሓጎስ ብዘይቲ ቅብኣት ክቐብአካ ሎማዓንቲ ነገር ኮይኑልካ ኣሎ። ነታ ተፈቲሕካ ጥራሕ ተባሪኽካ ሎማዓንቲ ቀቢእካ ትወፅእ ኢኻ። ተፈቲሕካ ጥራሕ ተባሪኽካ ሎማዓንቲ ተባሪኽካ ትወፅእ ኢኻ። ተፈቲሕካ ጥራሕ ተኸይድካ ሎማዓንቲ ገለ ኣይወጣ ክኸውን ይበየስ። ለመዓልቲ ፊት መዓልቲ ኣይወጣ ዝኸውን ነገር ነገር ተፈቲሕካ ገለ ነገር ሒዝካ ትወፅእ ኢኻ ሎማዓንቲ። ተፈቲሕካ ሎማዓንቲ ገለ ነገር ሒዝካ ትወፅእ ኢኻ ሎማዓንቲ። ምክንያቱ እግዚኣብሔር ሰናይ እዩ። እግዚኣብሔር ጻድቕ እዩ። እግዚኣብሔር ሓያል እዩ። ዝሓሰብካ ሓሳብ ፈልጦ እዩ። ሓሳብ ሰናይን ደሓንን መፈጸምታን ዘለዎ ንእግዚኣብሔር ሓሳብ። ንዓመን ያማስ ከመይ ገይሮም ፈቲሕዎም? ፈቲሕዎም? ምስ ፈትሖ ሲ ስዒሙ ኪድ ኣይብሎን። ቀቢኡ እዩ ኢልዎ። ምክንያቱ ምፍታሕ ሲ ሰብ ገብሮ እዩ። ሃዋርያት ገብሮ እዩ። ምቕባእ ግን ፍሊት መዓልታ ንሕና። ስለዚ ዳብል ዳብል ቲንግ ኣብ ሓደ ሲቹዌሽን። ክልተ ነገር ሲ ኣብ ሓደ ጉዳይ። ተፈቲሑ ተቐቢኡ ከይዱ። ኣሜን ሰምዕ። ኣሜን ሰምዕ። ስለዚ እግዚኣብሔር ክፅውዐካ ከሎ እንታይ እዩ? እግዚኣብሔር ነቶም ቀደም ፈለጦም ንብዙሓት ኣሕዋት በኩሮም ምእንታን ክኸውን ኣኽበሮም፣ ነቶም ዘኽበሮም ከኣ ኣዘቖም ሓቂኑ፣ ነቶም ዘዘቖም ከኣ ግብርኻ ክትበልዕ ኢኻ እሞ ተዓዊትካ በሎ።